سلام تخطاتلت نايز channel كما يتخونو ጽቡቅ ክትኮኑ ናይ ወትሪ ትምኒት እዩ ሎሚ ብዛዕባ ቁጠባ ውድድር እቲ ካልእ ዓይነት ኩናት ዝብልዎ ዘለዉ እዩ ምክንያቱ ሎሚ ዘለናያ ኣቲናያ ዘለና መድረክ ኩሉ ብዓይኒ ውድድርን ምትህልላኽን ይዝረአ ዘሎ ቀደም እንካን ሃባን ዝነበረ ንግዲ ሎሚ ኩስተክ ይዕብልለኒ ብኸመይ ክሕንኩሎ ክእል ብኸመይ ከውድቆ ክእል ብኸመይ ኣነ ላዕሊ ንሱ ንታሕቲ ክኸይድ ክእል እናተባህለ ሃገራት ነቲ ተራ ንግዲ ዝነበረ እውን ናብ ውግእ ይቕይሮ ኣለዋ ስለዚ ሕልፍ ክትብል ኣብ ዝኾነ ሚድያ ትሬድ ዎር ዝብል ኣብ ዝተፈላለየኹም ትሰምዕዎ ኣብ መንጎ ቻይናን ኣሜሪካን ብዓብዩ ዝረአ ዘሎ ክኸውን ከሎ ኤሮፓ ሕብረት ድማ ልክዕ ከምቲ ናይ ናቱ ስትራቴጂ እኳ ኣይመስለንን ግን ነቲ ናይ ኣሜሪካ ተኸቲሉ ምስ ቻይና ዝገብሮ ዘሎ ክንርኢ ኢና ኣብ ሓቀኛ ዝኾነ ውግእ ወይ እውን ሓደገኛ ዝኾነ ኩናት ምስ ራሽያ ኣብ ገጢሙሉ ዘሎ ኣክንዲ ናይ ሰላም መንገዲ ዝፈጥር ምስ ቻይና ድማ ናይ ኩናት ናይ ንግዲ መስሪ ከፊቶም ከም ዘለዉ ነቲ ጀሚሮሞ ዝነበሩ ድማ ክቕፅልዎ ምዃኖም ገሊፆም ኣለዉ እንታይ ማለትና እዩ ኣብዚ ቪድዮ እዚ ናይ ኣብ መንጎ ቻይናን ዩሮፒያን ዩኒዮን ዘሎ ኣብ ዩሮፒያን ዩኒዮን ክበሃል ከሎ ግን ሓደ ብሎክ እዩ ጀርመን እንታይ ረብሓ ኣለዋ ፈረንሳ እንታይ ረብሓ ኣለዋ ጣልያን እንታይ ረብሓ ኣለዋ ዩኬ እንታይ ረብሓ ኣለዋ ክንፍትን ኢና ካልእ ኣብ መንጎቲ ፋሽን ዝበሃል ኢንዱስትሪ ብቻይና ክመፅእ ዝኽእልን ሓድሽ ሓበሬታ ወይ እውን ምስጢራዊ ሓበሬታ ወፂኡ ዘለውን ክንርኢ ኢና ምስኡ ዝተሓዝ ድማ ብኩሉ መንገዲ ፑቲን እውን ካብ ክልቲኦም ተወዳደርቲ ናይ ኣሜሪካን መን ኢኻ ትመርፅ ምስ ተባሃለ ሓደ ኣገራሚ መልሲ ይብሎ ንሱ እውን ክንርኢ ኢና መጀመርያ ግን በዛ ናይ ንግዲ ክንጅምር ኢና ላይክ ግበሩ ስፖርት ግበሩ ምሳይ ፅንሑ let's start with this one what's going on here. Now let's talk about China and the European Union. They could be headed towards a full-blown trade war. Brussels is moving ahead with its plan to block imports of Chinese EVs. And Beijing is responding in kind. Let's bring you the latest. This week, the European Union started imposing tariffs on Chinese EVs. It is targeting all major car brands from Chinese companies like BYD, Geely and SAIC. ሕጂ እንታይና ንርኢ ዘለና ኤሮፓዊ ሕብረት ንናይ ቻይናውያን ካምፓኒታት ጌና ኣብ ስራሕ ዘይኣተዋ ወይ ኣብ ስራሕ ዘይኮነስ ንዕዳጋ ናይ ዓለም ዓብዪ ኣበርክቶ ንዘይብለን ኮለ ጌና ንኸይመፃ እገዳ ወይ እውን ታሪፍ ወይ እውን ግብሪ ብምብዛሕ ክሳብ 40% ግብሪ ብምግባር ነቲ ዕዳጋ ካብ ናይ ኤሮፓ ዕዳጋ ክኽልክለን ይፍትና ኣሎ ነተን ካምፓኒታት ከምዚ ክትገብር ከለካ ኩሉ ግዜ ፕሮፖርሽናል ተመጣጣኒ ግብረ መልሲ እንተተዋሂብካ የለኻን ምክንያቱ ናይ ቻይና ዕዳጋ መን ይብሒትዎ ነይሩ እንተኢልና ናይ ጀርመን ካምፓኒታት ናይ ፈረንሳ ካምፓኒታት ናይ ጣልያን ካምፓኒታት ብፍላይ እቲ ላዥሪ ብራንድ ዝበሃል ናይ መርሴድስ ኣውዲ ፖርሼ ፈራሪ ኩሎም እዚኣቶም ኣብ ቻይና ዓብ ቦታ ዘለዎም እዮም ስለዚ ልክዕ ከምቲ ንሳቶም 40% ዝብልዎ ዘለዉ 40% ኣብዚኣቶም ተገይሮም ጠቕላላ ኮላፕስ ክገብሩ እዮም እዞም ካምፓኒታት እዚኣቶም ናይ ቻይና ዕዳጋ ድማ ዓብዩ ስለዚ ኣብ ቬትሮ ዘሎ ሰብ እንታይ እዮም ዝብሉ እምኒ ክድርቢ የብሉን እንዲ ዝበሃል ኣብ ናይ ቬትሮ ገዛ ዝቕመጥ ሰብሲ እምኒ ክድርቢ የብሉን እዩ ዝበሃል ኤሮፓ ድማ ቬትሮ ዝቕመጡ ሰባት እዮም ተቐዳዲሞም ግን እንታይ ይገብሩ ኣለዉ እምኒ ናብ ቻይና ይድርቢ ኣለዉ ቻይና ከ እንታይ ግብረ መልሲ ክትቦም ትኽእል እዚ ንዛረቦ ዘለና ኣብ ጀርመን እንተለኻ ፈረንሳ እንተለኻ ኣብ ስዊድን እንተለኻ ብኸመይ ክፀልወካ ምዃኑ ምክንያቱ እዚአን ሃገራት እዚኣተን ናይ ካር ኢንዱስትሪ ዓብበይ ዘለዎም ጣልያን እንተለኻ ዓብ ናይ መኪና ኢንዱስትሪን ቴክኖሎጂን ቤዝ ዘለወን እየን ስለዚ እዚ ዝግበር ዘሎ ናይ ቻይና ዕዳጋ ዓብ ዕዳጋ እዩ እንታይ ግብረ መልሲ ክቡ እዮም ንሂወትካ ተራክልዎ ስለዛ ምስትውዓል የድልዮ ብፍላይ ጀርመን ዘለዎም To Western car makers like Volvo, Volkswagen, BMW and Tesla. If any one of these companies imports cars from China, they will be subjected to tariffs. Tariffs that range from 17.4 to 37.6%. Earlier, these car makers ካብ 17% ዝነበረ ወይ 14% ዝነበረ ታሪፍ ናብ 38 ክሳብ 40 ገለን ፐርሰንት ኣብፂሖምዎም ዘለዉ እዩ ዝንገር ነቲ ታሪፍ ማለት እዩ ስለዚ ኤሮፓ እዚ ኻ ስለምንታይ ኣሜሪካ ካብ 10% ዝነበረ ናብ 100% ስለ ዘደየበቶ ልክዕ ከም ናይ ኣሜሪካ ቀዲሖም ነዞም ኤሮፓ ድማ ይደፍዎም ስለ ዘለዉ ነቶም ናይ ቻይና ካምፓኒ ንከይዕወቱ ዝግበር ዘሎ ናይ ቻይና ካምፓኒ ግን ብከምዚ ክትዓግቶም ኣይትኽእልኒ ኢኻ ቀንዲ ታርጌት ናቶም ኮይኑ ዘሎ እቲ ዘይሃብተመ ዘሎ ህዝቢ ዓለም ዝበፅሐ ዘለዎ ኣብ ህንዲ ዘሎ ድዩ ኣብ ኣፍሪካ ዘሎ ድዩ ነዞም ህዝቢ እዚኦም ኣብዚኦም እቲ መኻይን ናትና ዝያዳ ክሽየጥ ምክንያቱ ፀሓይ ኣለዎም ሶላር ኤነርጂ ከድልዮም እዩ ነዳዲ የብሎምን መኻይን ከድልዮም ከሎ ድማ ኣክንዲ ብነዳዲ ብክቡር ዝግዛእ ብፅዓት ናቶም ንኣብነት ኢትዮጵያ ሓንቲ ካብዚኣቶም ኤሌክትሪክ ካርስ ብዘይ ኤሌክትሪክ ካር ኣብቲ ዓዲ መኪና ከይኣቱ ኢሎም ዘለዉ እዮም ስለምንታይ ዲጋ ኣለና ፀዓት ኣለና ስለዚ ካብ ነዳዲ ካብ ደገ ምፅኢና ንመኻይን ብከላ ናይ ከተማ ተስዕበልና ናይ ኤሌክትሪክ ካርስ ብሕሱር ካብ ቻይና ገዚእና በቲ ናትና ዘሎ ፀዓት ቻርጅ ገይርና
ቁጠባና ብኸምኡ ከነካይዶ ኢና ብምባል ሓደ ካብዚ ድራማቲክ ዝኾነ ስጉምቲ ወሲዶም እዮም ኣሜሪካ ድማ ሕጉሳት ኣይኮኑን በዚ I'm very sure እዚ ፖሊሲ እዚ ክቕይርዎን ፀቕጢ ክገብሩ ምዃኖም ምክንያቱ ኣሜሪካ ነዳዲ ክሸይጥ እያ ትደሊ ዘላ ስለዚ ነቲ ዝኩሉ ናይ ክላይሜት ዶ ገለ ዶ እናበሉ ከጉርዑን ኢንቫይሮንመንትናትና ትረስና ኣላ ገለ እናበሉ ዝዛረብዎ ዝነበሩ ኩሉ በንጻሩ እዮም ዝሰርሑ ዘለዉ ሎም ረይዎ ምክንያቱ ኤሌክትሪክ ካርስ ምስ መፀ አንጻሩ ክዛረብ ጀሚሩ had to pay a 10% import tax. Now these new tariffs are over and above the 10%. So why is the EU imposing such high taxes? Well, Brussels says they're necessary. It says Chinese government extends unfair subsidies to EV makers, and the result is this. Chinese cars or cars made in China are cheaper than those made by Western companies. So now Europe is imposing tariffs on Chinese-made cars to undo their حسيتي تبلا زلا نتنا أوروبا بروباغندا يا كدقم تفتن زلا ناي تشاينا ماكينة سابسيدي يبلو غلي يبلو استراتيجي نايتي منغستي اتن كامباني تدما كاب مجمريو بلان حيزان كسر حاصل جمرا ناي ندادي قدمي 5 عامات تذكروا تخينكم 2010 زنبرك زي تذكروا تخينكم تشاينا مالت ببكالاتي هاجر نخندي كقصل خلي زبال نيرو بتعم بكلا لبما تفيلهم نيرو سلازي تايلهم بخمس خنقصل هاي نخلينا دراماتيك زخونه لو تخنقبر كنكل علينا لهم بكلا زسب زبل ነገር ጥጠው ከንብለለና ይለም ሓደ ካብቲ ቀንዲ ምንጭ በከላ ድማ ፋብሪካታቶም ምን ካለ ድማ መኻይናቶም ይነሩ ስለዚ እዚ ክቅየር ተኮይኑ ናይ ኣብዚ ናይ ኢንቫይሮንመንት ፍሬንድሊ ዝኾነ ቴክኖሎጂ ክንእትለና ብምባል ኣብዚ ኤሌክትሪክ ቪሄክልስ ማሲቭሊ ኢንቨስቲጌት መንግስቲ እንታይ ዳ ክገብር ነይርዎ ነተን ዝበክላ መኻይን ኣብ ኮሎና ዓታተንሲ ቀሲልኩም ዘውር ክብል ነይርዎ ኤግዛክትሊ ንስ ዝገበሮ ነዚ ቻይና ዝገበሮ ክገብርዎ ስለዘይክእሉ እንታይ ብልለው መንግስቲ ሳብሲዲ ገይሩዶ ስትራቴጂ ገይሩዶ ገለ ገይሩዶ ኩሉ ሓሶት እዚ ከላም ፋርቅ ይብሎ ብዓረብ ታይዚ ተወዳዲርካ ምስተሰዓርካ ነዚያ ፕሬዚደንት ሳስብላ ፌር ኮምፒቲሽን ዝበሃል ንዘረባ ጥራይ ንመሸቀጥ እዮም ዝጥቀምሉ ኢልዎም ተቐንዲ ዕላማናቶም ኮምፒቲሽን ፌር ኣይኮነን ኩሉ ግዜ ንሳቶም አንፌር አድቫንቴጅ ክልዎም ኣሎ ንሶም ኣብላልነትን ቀዳምነትን ክዋሃቦም ኣሎ ተኻለ ግን ክስዕብ ክኽእል ኣሎ ስለዚ ንሶም ዘይቀድሞ ውድድር ተኮይኑ ክሕንክልዎን ከውድቕዎን ከቃፅልዎን እዮም ዝደልዩ እዚኣ ኢና ንሪኣ ዘለና ቻይና ኣብቲ ውድድር ንሳቶም ዝበልዎ ንካልኦት ዓለም ዘፈራርሁሉ ዝነበሩ ቻይና ብጣዕሚ ዘፈራርሁዋ ነይሮም ፕላኔት ትበክል ኣለኺ ብሰንኪ ዝሃገር እዚኣ ፕላኔትና ናብ ሓደጋ ትወርድ ኣላ ገለ ነገር ክገብሩ ለኩም ኢሎም ድቦም ኣጥፊዮምሎም ነይሮም ገለ ገይሮም ንዓለምና ሙሉእ መፍትሒ ምስ ገበሩ ኸ ኖ ንስኹም ሳብሲዲ ገይርኩም ሲ ኦቨር ካፓሲቲ መኻይን ኤሌክትሪክ ንዓለምና ዘድልስ ብቕልጡፍ ተፍርይዎ ኣለኹም ንዓና ስጋት ይፈጥረልና ኣሎ ከምዚ ተሰሚዑ ይፈልጥን እዩ እቲ ዘይዘገርም ከ ነቲ ሚድያ ስለ ዝቋፅርዎ ዋላ በቲ ፅላለ ዘድምፅ ዘረባናቶም ገይሮም ንኩሉ ሰብ ከምዚ ሓቅነት ዘለዎም ገይሮም እዮም ክእምኑ ዝፍትኑ ዘለዉ ኤግዛክትሊ ነዚ ድማ ዝናተይ ቻነል ትክክለኛ ሓበሬታ ከምዘይኮነን ጌጋ ምዃኑን ንዓለምና ዘድሊ ቴክኖሎጂ እዚ ብፍላይ ንሃገራት ኣፍሪካ ልዕሊ ኩሉን ቅድሚ ኩሉን ድማ ንኤርትራዊ ናይ ሆፕ ብፍላይ እዚ ናይ ፀዓት ጉዳይ ኣብዚ ናይ ሶላር ዝግበር ዘሎ ኢንቨስትመንት ማሲፍ ተገይራቶ ናይ ብነዳዲ ዝኸይድ መኪና የድልያን እዩ ስለምንታይ ነዳዲ የብልና ናብ ዓድና ነዳዲ ካብ ደገ ዶላር ከፊልካ ኢኻ ተምፅኦ ፀሓይ ኣለና ንፋስ ኣለና ጎቦታት ኣለና ወሓይዝ ኣለና ካብኡ ክምንጩ ዝኽእል ዝተፈላለየ ፀዓት ምስ ገበርካ እዚ ናይ ነዳዲ መኻይን ከተጥፍኦ ክትክእል ኣለካ ኤሌክትሪክ ካርስ ክትጥቀም ክትክእል ኣለካ ነቲ ቁጠባ ድማ ዓብ ቡስቲ ክገብረሉ ዝኽእል እሱ ማለት እዩ unfair advantage and restore some balance for European players. The introduction of tariffs is not an objective per se. It is a means to correct an imbalance, an unfair competitive situation to the detriment of producers of electric vehicles. እቲ ዘገርም ከኤውሮፓ ሕብረት እቶም ካምፓኒታት ኣብ ጀርመን ዘለውን ኣብ ኤውሮፓ ዘለውን ሓግዙና ይበልዎን ወይ ተኸላኸሉልና ይበልዎን በንጻሩ እዚ ትገብርዎ ዘለኹም እዚ ፖሊሲ ተጣታትዎ ዘለኹም ንረብሓ ናይ ህዝብኹም ኣይኮነን ንዓና ነቶም ካምፓኒታት ዝጠቅም ኣይኮነን ንዓና ክትጠቕሙና እንተደልዮም እንታይ ኢሎሞም እቶም ኮርፖሬሽንስ እቶም ካምፓኒታት ናይ መኪና እኮ ዝብለኩም ዘለዉ ናይ ቻይና መኻይን ኤሌክትሪክ ካርስ ሕሱራ ስለ ደፍረዩ ክስዕሩና ኣይከሉን እዮም ንገሊአን ክንገዝአን ንኽእል ኢና ንዓን ገዚእና ድማ ኣብቲ ውድድር ክነኣቱ ንኽእል ኢና ንሕና ዘድልየና ዘሎ እዚ ታክስ ትገብርዎ ዘለኹም እዚ ቢሮክራሲ ትገብርዎ ዘለኹም እዚ ዓጀውጀው ትገብርዎ ዘለኹም ግደፍዎ ኣየድልየናን እናበልዎም እዮም ኣንጻሮም ስለምንታይ እቲ መንግስቲ ኣብ ብራስለስ ኮፍ ኢሉ ዘሎ ንህዝቢ ይኹን ነተን ካምፓኒታት ዘገልግል ኣይኮነን እንታይ ዳ ነቲ ናይ ወታደራዊ ሓይሊ ናይ ኣሜሪካ ናይ ኣፅዋር ዝሸይጥ ውግን ወረ ውግን እናገበረ ክነብር ዝደሊ ነቲ ስልጣን ገቢቱ ሒዝዎ ዘሎ ናቱ መጋበርያ ስለ ዝኾነ ነቶም ኮርፖሬሽንስ ናይ ጀርመን እዮም ቶም ቀንዲ ምስ ቻይና ዝነግዱ እቲ ናይ ካምፓኒታት ናይ ቻይና ምሕያለን ጀርመን እዮም ከሰዩ ዝኽእሉ ነው
we don't need that ናበልዎም ከለዉ ይገብርዎ ኣለዉ ቻይና ግብረ መልሲ ክትምኻነ ድማ ነጊራላ ግብረ መልሲ ተይባ ድማ ኤሮፓ ኣብ ከመይ ዝበለ ሓደጋ ክወጥቅዮ in the EU compared to those who are producing vehicles in China. Last month, Brussels and Beijing began discussions. The goal was to find middle ground to avoid a full-blown trade war. But there is no deal yet. Both sides say they're still talking. Clearly, they're not making progress because China is now taking retaliatory measures. It is going after European brandy. Now, China is a major buyer of this product, and it has now launched an anti-dumping investigation against brandy imports from Europe. China's Commerce Ministry is leading this probe. It says Europeans are selling brandy below market rates. So, እቲ ጉዳይ ነዚ ገዳዚ ምስ ኣወጁ ናይ ኤሮፓ መራሕቲ በብሓደ ተመራሪሖም ንቻይና ክልምኑ እዮም ከይዶም ምክንያቱ እቲ ኤሮፓዊ ሕብረትን እተን ሃገራትን ስምምዕ ስለ ዘይብሎም ብፍላይ ናይ ጀርመን ቁጠባ ናይ ቁጠባ መራሒ ከይዱ ኣብ ክልምን ቅድኒዩ ክንረዳዳ ኢና ሓራይ ገለ ነገር ክንገብር ኢና ኢሎም ክሳብ ዕለት 5 ዕድል ሂቦሞም ነይሮም ናይ ወርሒ 7 ማለት እዩ ነቲ ፖሊሲ ኢሎሞ ዘለዉ ክስርዝዎ ኤሮፓ ሕብረት ክስርዞ ኣይከኣለን ስለዚ ቻይና ድማ ናብቲ ዘድልያ ኩነታት ናይ ሓሰማ ድዩ ናይ ወይኒ ድዩ ናይ ካልእ ሕርሻ ዝያዳ ኤሮፓውያን ኣብቲ ናይ ሕርሻዊ ነገር እንዮም ኣብ ቴክኖሎጂ የለውን እንዲኦም ኣብቲ ናይ ሕርሻ ንሶም ክሸጥዎ ዝኽእሉ ንዕኡ ቸክ ይገብርዎ ኣለዉ ምክንያቱ ብቐሊሉ ካብ ካልኦት ሃገራት ከምፅዎ ስለ ዝኽእሉ እዚ ካብ ብራዚል ድኻ ተምፅኦ ካብ ካልኦት ሃገራት ተንቀጥታ ምስኦም ፅቡቕ ዝምድና ዘለወን ካብኡ ክገዝዎ ይኽእሉ ነዞም ሃገራት ኤሮፓ ድማ ነዚ ክሸጣ ዝኽእላ ዝነበረ ሃገራት ብጣዕሚ ክሳራ ይወጥቀን ነተን ካምፓኒታት ድማ ዕንወት እዩ ማለት እዩ ስለዚ እንታይ ማለት እዩ ኩሉ እዚ ዝገብርዎ ዘሎ ንረብሓ ናይ ኣሜሪካ እዩ ኤሮፓ ዋላ ሓንቲ ተኸዝበ የብላን ኣብዚ እተን ካምፓኒታት ብከምዚ ክተጥዕነና ኣይትኽእልኒ ኢኻ ምክንያቱ ያ ሓደ ናይ ቻይና ዕዳጋ ኣብኡ ክኣትዉ ይኮኑን ካልእ ድማ ኣብ ደረጃ ዓለም ከንመን ኢኻ ክትወዳደር ከኬድካ ንካልኦት ሃገራት ናይ ቻይና መኻይን ኣይትእትወና በልካ ዲኻ ክትጉስጉስ ንኣብነት እታ ዝሓሰረት ኤሌክትሪክ ካር ናይ ተስላ ክንደያ 30,000 ዋጋ ናይ ቻይና ዝሓሰረት ግን 10,000 ዋጋ ኣብዚ ግዜ እዚ ብዙሕ ህዝቢ ብሰንኪ እዚ ምንሃር ናይ ወጋታት ኣብ ድኽነት ወሪዱ ከሎ ብ10,000 ገዝኡ መኪና ንኸይዝውር ብ30,000 መኪና ንኽገዝኡ ይግድድዎ ኣለዉ ስለምንታይ ንበዓል ተስላ ንምክልኻል ተስላ እኳ ኣክቹሊ ነፍሳ ዝኸኣለት ብራንድ ስለ ዘለዋ በዚ ክፅለይ ትኽእልኒ እያ ኦፍኮርስ ናይ ቻይና ካምፓኒታት ቀዲሞሞ ከም ዘለዉ ኢሎን ማስክ በዓሉ ተኣሚኑ እዩ Weeks ago, Beijing ordered a similar investigation against European pork. And there's speculation that European cars could be next. Reports say China could target luxury or ultra-luxury cars from brands like Porsche and BMW. Exactly. እተን ዓበይቲ ብራንድስ ክስሕንዋ ምዃኖም ራዕዲ ኣትይዎም ኣሎ ኣብቲ ካር ኢንዱስትሪ ዘሎ ብርክታት ናቶም ታሕቲ ኸይዳ ኣሎ ጭንቀት ድማ ላዕሊ ገፁ እዩ ዘሎ They could face a 25% tax. China is definitely going to retaliate in some form or a way. And the unofficial Europeans are going after Chinese EVs. In return, China is targeting European brandy and pork and possibly European cars next. And that's making the car makers nervous. Take Volkswagen, for instance. It is Europe's biggest car maker. The brand has a sizable presence in China too, and it is vocally expressing its anger against Brussels. It is against the European Union's tariffs. The company has in fact issued a statement. Let me quote from what they've said. The timing of the EU Commission's decision is detrimental to the current weak demand for battery electric vehicles in Germany and Europe. So, ናይ ብሓቂ እንታይ እዮም ዝብሉ ዘለዉ እቲ ዝዓብየ ናይ ካር ኢንዱስትሪ ናይ ኤሮፓ ምሉእ ናይ ዓለም ምሉእ እውን ዝነበረ ሕጂ ናይ ኤሮፓ ዘሎ ፎልክስቫገን ዝበሃል እቲ ናይ ጀርመን ፋቬ ወይ ከዓ ቢደብልዩ ዝብልዎ ፎልክስቫገን ማለት እዩ እንታይ ኢሉ ኣሎ እዚ ናይ እዩ ፖሊሲ ዘተኣታትዎ ዘሎ ብፍፁም ጥቕሚ ንዓና ኣይኮነን እንታይ ዳ ዝያዳ ንዓና ዝሃስዩ መብዛሕተን ተን መኻይን ናይ ቻይና ጠለብ እውን የብለን ናብ ኤሮፓ ህዝቢ ኤሮፓ ክገዝአን ኣይደልን እዩ ዘሎ ኣብዚ እዋን እዚ ክሳብ ህዝቢ ኤሮፓ ዘለምደን ድማ ንሕና ከነርክብ ንኽእል ኢና እዮም ዝብልዎም ዘለዉ ብኸመይ ከርክቡ ይኽእሉ ምናልባት ኣብ ቴክኖሎጂ ድሒሮም ከም ዘለዎ እዚ ነገር ግን ክገዝኡ ይኽእሉ እዮም ካምፓኒ እዘን ካምፓኒታት ናይ ጀርመን ብዙሕ ገንዘብ እዩ ዘለወን ብዙሕ ሃብቲ እዩ ዘለወን ስለዚ ገለ ቢልዮናት ሰሊዐን ነተን ኣሹ መዓት ኤሌክትሪክ ካርስ ዘለዋ ካምፓኒታት ዘለዋ ኣብ ቻይና ገዚኦም ኣብቲ ጌም ክኣትዉ ይኽእሉ እዮም ይፈልጡ እዮም እዚ ብራስልስ ዝበሃል ግን ንህዝቢ ይሰሚዕ ያለን ልክዕ ከምቲ ኣብ ኩናት ናይ ዩክሬን ቁጠባ ናይ ኤሮፓ እናተበላሸወ ከሎ ነዳዲ ናይ ራሽያ ተሓሲሙ ነቲ ዘለዎ ዝርከቡ ገንዘብ ኣብ ካሊእ ኢንቨስት ክንዱ ዝገብሮ ኣብ ሮኬታትን ኣብ ሚሳይላትን ዘጥፍኦ ዘሎ ኣብቲ ኩናት ድማ ዝኾነ ለውጢ ዘየምስ ዘሎ ኣብ ቁጠባ ድማ ልክዕ ከምኡ ኡርሱላ ቫንደርላይን ትመርሖ ዘላ ጉጅለ ብጀካ ዕንደራን ውግእን ናብ ራሽያ ናብ ፑቲንን ካልእ ዝኾኑ ይኹን ነቲ ኮንቲነንት ዝጠቅም ፖሊሲ የብሉ ስለዚ ድምፂ ናይቶም ካምፓኒታት ኣይሰምዕ ድምፂ ናይቲ ህዝቢ ንየማናይ ክንፊ ይመርፅ ኣሎ እዞም ውግን ወረ ውግን ዝደልዩ ይተኣለዩልና ይብሉ ኣለዎ ግን ተጠውዮም ድማ ናብቲ ስልጣን በዓሎም ብሒቶም ኮፍ ኢሎም ኣለዉ ናይ ብሓቂ ዘገርም ኩነታት ኢና ንርዳ ኣለና Companies like Volkswagen feel that these tariffs would hurt Europe in the long run. Will redirect its going global efforts
to Southeast Asia, to Latin America, to Middle East, to Africa, to places in the world that will welcome the Chinese brands because they're affordable. Basically, you're giving China the open invitation to go everywhere else and avoid the markets where the protections exist. The EU wants more cars to be built at home. That's the goal of any tariff, to promote local manufacturing. But that's not happening here because Chinese companies are looking at other options. For instance, BYD. They've opened up a new EV factory in Thailand, BYD. And how does it help them? By producing in a third country, Chinese companies hope to bypass European sanctions. So instead of sending their cars from Chinese factories directly, they plan to build the cars in third countries like in Thailand and then ship them to Europe from there. Brussels, after all, cannot keep slapping anyway معت political games ወይ ካብ ቁጠባዊ games ዘለዎም ተን ካምፓኒታት ኣብ ታይላንድ ኣፍርየን እውን ተን ናይ ቻይና ካምፓኒ ካብ ታይላንድ ክሰድዎ ይኽእሉ እዮም ካብ ታይላንድ ኣብ ፋብሪካ ናይ ታይላንድ ተሰሪሑት መኪና ናይ ታይላንድ ፕሮዳክት እዩ ዝፅዋዕ እቲ ካምፓኒ ናይ መን ኣይኮነን ዘገድስ ስለዚ ንታይላንድ ከኸም ጌርካ ዲኻ ታፅኦም ስለዚ እቲ ዝፈጥርዎ ዘለዉ ናይ ብሓቂ desperation ናይ ዓቕሊ ፅበት ፖሊሲ ምዃኑ ጥራይ ዝነግረካ እዚ ኸ ካበይ ኢኻ ትሪኦ ካብ ኩሉ ኣብዚ ለንቀነ ሓደ ሚኒስተር ናቶም ናበይ ከይዱ ነይሩ እዚያ መራዩ ሰሓቅ ክትሞትዮም ኣብዚ እዚ ኩሉ ንፑቲንን ንቻይናን ንምስዓር እዩ ፑቲን ግን ለንቀነ ክፃወተሎም ጀሚሩ ኣሎ ክልተ ቪድዮታት ክበኩም እየ እዛ ቪድዮ እዚኣ መጀመርያ እዛ ቪድዮ እዚኣ ኣብ ሶሻል ሚድያ ቫይራል ኮይና ዘላ ባይደን ለንቀነ ዝገበሮ ራእይዎ እዚኣ እናራኹማ ኺዱ ሓንቲ ፀላም ኣብዚ ናይ ናቱራሊ መፂ ሓንቲ ፀላም ማለት እዩ ንኩሎም መምስ ኩሎም ሰልፊ እናተሳእለ ከሎ ረነታ ፀላም ከመይ ገይሩ ይሓልፋ unbelievable መስኪነይ ትጓል እዛ ቪድዮ እዚኣ ቫይራል ኮይና ኣላ ዘሕዝን እዩ ካብ ኩላቶም ምስ ኩሎም ብየማናን ፀጋማን ዘለዎም ሰብ እናተሳእለ ምስታ ፀላም ኣይሰኣልን እዩ እቶም ናይ ዶናልድ ትራምፕ ቲፌዞ ኸ ነዛ ቪድዮ ወሲዶማ በቃ ነዚኣ ኮመርሻል ግበራ ይብልዎ ኣለዉ ካብዚ ዝኸፊ ነገር የለን ፀለምቲ ኻ ናብዚኦም ተገቲቶም ከይዶም ዝምረፁ ነይሮም ሕጂ እሱ ምናልባት ምስጢር ጋናቱ ኣየስተውዓሎም ክትብል ትኽእል ኢኻ ምስ ካልኦት ተሓዋቐፍ ረፍቲ ጥቃ ምስኦም ይሰኣል ነታ ጓል ግን ሓንቲ ንሳ ፍልይ ትሕብሪ ስለ ዝኾነስ ምሳስ ክሰኣል ነይርዎ ولا حنت أي جبران لذي حنت كابتي فايرال كوينا زلا ملختيا إذا كم زيلو نهلو خلو دونالد ترامب أبزيا انتهي زبل أو تيوم على مسيلكم بوتين كما يسمى جيرندي خلت يوم لقاويس مخالم فليتهم كما يجري تقاتل لهم على الرأي كسحق يومج. And from one election to another, Russia's Vladimir Putin says he still prefers President Joe Biden over Donald Trump as the next commander-in-chief of the United States. His remarks come despite the Democrats' poor performance in the presidential debate just last week. The Russian leader acknowledged that he saw some fragments of the president. انتي سكيت عطا بوتين ناي بحكي نزيهم سبات زيادة مزميزوهم زلو مبزحت قزي دونالد ترامب مس بوتين قرب عزم دنا له نابل عندي تميديا تزارب كل قزي ميدياسي بوتين ناب نو دونالد ترامب مس بوتين قال ركب له قالت هاتيهم زولو بوتين كان تايب له مالو انا سي جو بايدن يتمرص نربحانات ناسي نا جو بايدن يزعشان نقمرص يبلا له انتي مالتيسك حنقولوا تعيس لدي سرح زلو عجوز سلو زغونس يواز عنا يبلالو جدا indirectly سي دونالد ترامب نخمرات كويس قبر زلو ناي بحق كمزة عائلة جيمات رياي فلتري على دس غيت كنتات رياز لنا دونالد ترامب كا نزل نقرات بوتين كويس عاد كم زلو كي نقروا يقولوا كم قطع فلوتيو نخلت يوم يتسعات لهم كم زاجرو جو بايدن سنتك بليز دليو بوتين أنا دونالد ترامب يزدل ندحريلو ريو يلناكم إننا نبرا شق غيراي نزه هجر كيبل كوي أنا نعقا يزدلي بلا جو بايدن مالتي جو بايدن يجي تايكبل حسيكم زبل نزلو قبل يكلني كل الجيمز تصعوت لهم زلو كم سنة يوروباس قبرهم زلو يتصعوت لهم زلو نا يوروبا مراحل كان نحبر أنصار بوتين دون بلا حدا ما راحنا يوروبا قديفهم ناب موسكو خيجون يرتسنه لان رينا لذلك ساعة كندي ودكت هجات إمام كم زلوا أوروبا ينا نرزلنا it's unbelievable time نزل رزلنا politica دي ولا تصوتا كمان كردا presidential debate before adding that he doesn't really pay attention to what's going on in Washington. Yeah, I saw some clips of the US presidential debate. I have enough things to do, so I don't really pay attention to what's going on there. Moreover, in the comments of the media, they always have certain preferences. Some are for and some are against. Now, this is not the first time that Putin has expressed his preference for سنتايز ولهم زلوا أنا بكابز عقالة وهي بايريهم يجن جل كليب السورية كره خلوه جن تميديا ون كل جزية سلا دزارب نتحدي فوتو نتحدي سؤالنا بيلا غيري تصاطر لهم زلوا ترامب كل جزية نيمان تصارو زارب تميديا نحدي فوتو نحدي سلا زغني عقالة وهي بكاطرية ونيتخلني خا
እናበለ ይዛረብ ዘሎ ግን ኣነ ሕናሲ ባይደን ይዝሕሸና ተመክሮ ዘሎ ኣረጊት ኩን ኣይብለና ይፀርፎን ይፅቡቅ ዝኾነ ቋንቋ እዩ ብስለት ስለ ዘሎ ኣረጊት ዕድመ ስለ ዘለዎ እንታይ ክገብር ከም ዝኽእል ክንግምት ንኽእል ኢና ዶናልድ ትራምፕ በንፃሩ ኣይግመትን እዩ ስለዚ ዝብል ዘሎ በቲ ሓደ ብርግፅ ፑቲን ኣብ ካልእ ለንቀነ ድማ ኣብ እቲ ናይ ሻንጋይ ኮኦፐሬሽን ሳሚታት እዩ ከሎ ንሕና ጉዳይ ናይ ዩክሬን ምስ ፑቲን ጥራይና ክንሰማማዕ ንኽእል ካ ኢሉ ነይሩ ስለዚ ቤላ ገይሩ እቲ ጌም እናገራጨወ ዝፃወተሎም ዘሎ እቲ ሜንስትሪም ሚድያ ካ is falling for it. President Biden. In February, he said Russia would prefer to see President Biden win a second term and described the Democrat as more experienced and a predictable leader than Donald Trump. This was even after President Biden called Putin a, quote, crazy SOB, end quote. Listen, we talked not long ago, and you asked who would be preferred as the future president of the United States. I said that we would work with any president, but I suppose that for us, for Russia, Biden is more preferable. We understand what is going on there in the United States in terms of politics, and that reaction. So ከምዛ ንሪኣ ዘለና ንሕና ምስ ኩሉ ዝኾነ ዝመፀ ክንሰርሕ ፀገም የብልናን እንተ ብዓይኒ ምርጫ ወይ እውን ካብ ክልቲኦም ሓደ ምረፅ እንድሕር መፅኡ ግን ንሕና ንመን ንመርፅ ብላ ኣሎ ባይደን ይሕሸና ተመክሮ ስለ ዘለዎ እዩ ዝብሎ ዘሎ ብሓፈሻ ግን ኣሪጉ ስለ ዘሎ እንታይ ከም ዝገብር ስለ ዘይፈልጥ ንዓና ንሱ ይሕሸና እዮም ዝብሉ ዘለዉ እዚኣ ዘረባ እዚኣ ድማ ነቶም ሪፐብሊካን ብጣዕሚ የቁልዕ ትብሎም ይፃኣቱልና እዮም ዘለዉ ቻይና ራሽያን መፍተቶም ረኪቦም ጥዑይ ፕሬዚደንት ርእሲ ዘይብሉ ሕሙም መራሒ ስለ ዘለና ድሌቶም ንክገብሩ ከሽካዕልሉልና ይገብሮም ኣሎ ናበልዮም ዛረብ ዘለዉ ሓንቲ ካብቲ ከምኡ ተብሎም ዘላ ድማ እዚኣ ጉዳይ እዚኣ ድሕርያ ሓንቲ ኣገዳሲት ናይ ቁጠባን ደቂ ኣንስትዮ ናይ ኤርትራ ትምልከት ቪድዮ ክበኩም እየ quote, chooses war instead of peace, it will be committing suicide. Viktor Orban also shrugged off EU allegations of appeasement in his meeting with Vladimir Putin. So, Viktor Orban ናይ ሃንጋሪ ሓደ ካብቶም ንሃገሩ ኣብ ኤሮፓ ኣብዚ እዋን እዚ ብዝተፈላለየ መንገዲ ንሃገሩ ንረብሓ ናይ ሃገሩ ዝሰርሕ ዘሎ ንሃገሩ ድማ ኣብ ኩሉ ዓውዲ ዝዕውታ ዘሎ ካብ ቻይና ጥራይ ናይ ቢልዮናት ኣብ ካልእ ግዜ ክረኽብዎ ዘይክእሉ ዲልስ ፋብሪካታት ናይ ቻይና ኣብኡ ከም ዝመፅእ ገይሩ ኣሎ ስለዚ he is the one leader ኣብዚ ኤሮፓ ኣብዚ እዋን እዚ ሓደ ክልተ ካልኦት ኣይሰኣምንዮም ግን ነቲ ሃገሩ ነዚ ሕጂ ዘሎ ሃጓፍ ተጠቂሙ ሽርክነት ናይ ቁጠባ ዝዓዘዘ ከም ትረክብ ዝገብራ ዘሎ መራሒ እዩ ህዝቢ ሃንጋሪ መሪፅዎ ህዝቢ ኤሮፓ ኣይኮነ መሪፅዎ ስለዚ ዕላማ ናቱ ሃንጋሪ እዩ ሶ ነዚ ስለ ዝፈልጥ ናብ ሞስኮ ከይዱ ነይሩ ምስ ከደ እንታይ ኢሉ ኣንሕናሲ ወላ ሓንቲ ዕላማ ሃሊና ኣይኮነን ኣብዚ መፅና ንስማዕ ኣብዚ ዝበሎ This is precisely the Brusselian bureaucratic nonsense that yielded no results in finding a way to peace in the Russia-Ukraine war. If we want to end the war, we need a political approach instead of a bureaucratic one. So እንታይ ዝብል ዘሎም ኣብ ትዊተር ኣብ ኤክስ ከም ዝፀሓፈ እዚ ኣብ ብራስልስ ኮፍ ኢሎም ብጀካ ናይ ኦፊስ ቢሮክራሲ ምግባርን ዓጀውጀው ዘይከውን ምስራሕን ኣብ ዲፕሎማሲ ወሪዶም ሰላም ንኸምፁ ፅዒሮም ኣይፈልጡን እዮም ኣይፅዕሩን እዮም ኢሉ ራሽያን ዩክሬንን ይበኣሳ ኣለዋ ውግእ ኣለዋ እንታይ ካ ትገብር ኮመን ሰንስ ተተኸቲልካ ንክልትዮም ኣብ ሃገሮም ኬትካ ትሪኦም እሞ እንታይ ድሌታቶም ትሰምዕ እንታይ ሬድ ላይን ናቶም ትሰምዕ ሽዑ ንክልትዮም ሓደ ንክልትዮም ከማከል ዝኽእል ኮንፈረንስ ድዩ ዋዕላ ጌርካ ድማ ትዕድሞም ሰላም ብከምዚ ዝመፅእ ኤሮፓ ግን ከምዚ ዓይነት ቋንቋ ስለ ዘየለዉ ንዕዑ ክፀርፍዎ ይመርፁ ኣለዉ ስለዚ ስኻ እንታይ ይብሎም ኣሎ ዝኾነ ናይ ሰላም ኣንፈት ቤላ ገይሩ ኣብ ቅድሚ ህዝቦምን ኣብ ቅድሚ ዓለምን ዘዋርዶም ዘሎ እስኹም ናይ ሰላም ኣንፈት ከም ዘይብልኩም ሰላም ድሌት ተዝህልወኩም ነዚ ናተይ ተበግሶ መተባባዕኩሞ ክብሪ መሃብኩሞ ግን ሰላም ስለ ዘይትደልዩ ነዚ ናቱ ሕጂ ኤሮፓውያን ከይኣምንዎ ክእሉ እዮም ህዝቢ ዓለም ግን ሙሉእ ብምሉእ ኣኽብሮት ኣብ ልዕሊ ቪክተር ኦርባን ኣለዎ ምክንያቱ እቲ እንኮ መራሒ ናይ ኤሮፓ ብሰላም ዝፅዕር ዘሎ ምዃኑ እዩ ዝብል Well, the Hungarian PM met with Vladimir Putin in the Russian capital on Friday, causing outrage on both sides of the Atlantic. The trip marked the first time a European leader traveled to Russia since April 2022, and happened just as Hungary took over the rotating presidency of the EU. After talks, both leaders addressed the media. Ukraine's sponsors continue to try to use this. So, እዚ ኣካይዳ ንሪኦ ዘለና ንቪክተር ኦርባን መመሊሱ ኣብ ኤሮፓ ጎሊሑ ከም ዝረአ and I think እዚ ሕጂ ዘሎ የማናይ ክንፍ እንተሓይሉ ቪክተር ኦርባን at some point ናይ ኤሮፓዊ ሕብረት ኮሚሽን ፕሬዚደንት ክኸውን ከም ዝኽእል እቲ ናይ ኡርሱላ ቨንደርላይን ስራሕ ምናልባት ንሱ ክወሃቦ ከም ዝኽእል እቲ የማናይ ክንፍ እናተዓወተ ምስ መፀ ምናልባት ዝብል ግምት ኣለኒ ምክንያቱ ተሪር ዝኾነ መርገፂ ዘለዎ ንረብሓ ናይ ኤሮፓ ክሰርሕ ዝኽእል መራሒ ምዃኑ እዩ ዝረኣየካ ንመራሒ ልክዕ ምስ ኣሜሪካ ከፅቡቅ ዲፕሎማሲ ዘሎ ዶናልድ ትራምፕ ብጣዕሚ እዩ ዘኽብሮ ንዑ ሕጂ እንታይ ማለት እዩ እዚ ኣብ ኤሮፓ ዘሎ መርሕነት ብኣሜሪካ ኣዝዩ ዝነዓቕ ኩሎም መራሕቲ ናይ ኤሮፓ ውራይዎ ብኣሜሪካ ኣብ ዋሽንግተን ኩሉ ግዜ ዝላገፅሎም እዮም ዝበሃል ምክንያቱ ክብሪ የብሎምን
كبرت ناتهم سلازي حلو تقوتيتهم زخد سلازغونو كبرا يهبوهم نيم this أب عمق زبالة articles وين أب podcast سمعي أب براسلس أب واشنطن كيدم respect خمسة يبلو مرحتنا أوروبا زبالة تم حرايز يبلو بر respect أيوة هبام أنصار دويلهم إزاي نقبروني ناكلوا زي كلو هجرات كل يوم يخافتوا لهم تخل بنصار إيرتران تقبر أي قبرني أي بركخني ناتكم زرواي سمعني سلازي ناس سنة على نكتب كلها نوع كتب كل تلقات راي ناس نزل لك جلست بهالك حراينا بالكات فس أنتوا هنكر أنت مالتي ناس سنة ولا حنت ناس سنة بالكان صار جزء يخازل لها مالتي سلازي إذا ما راح زيد ما نخلهم بالانس نقبر مسراشة تبق دبلوماسي قبر على مشاينة تبق بس أمريكا لما دونالد ترامب تمتيو respected leader بدونالد ترامب خونكم خانك تفلت لكم سلازي نفسه زخبر هاجرو زخبر قالوا هاجرات كم زخبر وتراي خطفلت نيرترا ده بيرترا زل مرحنا ترايوه واقع كفيل لي أمريكا هذا معلتون من البات أجل بوينت مسيرترا ركب كنت كجبر كم زخل نريا لنا أنت تاتكم زلوا بحفشاجن أبكر من تشاينا أبكر من روسيا أبكر كبر زلوا مرحيو بأمريكا وكبر زوهابو فجرن مرحنا المهانك تفلت كل لكم مغنياته درق إلو أي جبرين سخاتوا لزلقانة نهزبي نربحنا هزبين هاجرين ناس هاجر سلسخونكو دليتها تيك جبر أنت أركه هو قاعد لني أجن نسخات بلو تراي أنت الربحين تقولينك جبر يدلني زبل مرحنا جن بتعمي كبرت وهابا دبلوماسنا عالم إزشينا دمان رزال country and its people as a battering ram or sacrifice for confrontation with Russia. As we see it, there is still an unwillingness in Kiev to abandon the idea of waging war to the bitter end. Nevertheless, we are grateful to the Prime Minister. We see this as an attempt to restore dialogue. We in Europe have been living in the shadow of war for 2.5 years now. We do not feel safe, and this war has factored in the breakdown of economic development. Over the last 2.5 years, we have learned that we cannot achieve peace without سنتاي دولت حكي ده تزلا أبي أوروبا سلام سينا سقطنا يوجد نخلت عامة منفقن أبيلنا له قطبة أو شركنا نخنجا برشجري فترة له سلام تساينو سلام خندل دمائنا مسينا زل نفسي أبي أوروبا سلام سلزد لنا زبس حزب أوروبا زبلو قام قايزي بجاكاتهم إليت بوج زخزمو جلسات زبس حزبي سلام يزدلي أبي أوروبا سلام يدلي أب أفريقيا سلام يدلي أب كلا عالم سلام يدلي معناته سلامي نخالم عبالتات كم تزغل ولا شجرت لك شجرك هتفتح سلام يدليك بات زدتنا تم كون كله نملا سجتهم يوروبا انتهي له نعطاتهم كنسمتي تم إليتنا يوروب زبلو زلو بزني جمر بنايني تنتهي له And we believe that it undermines the unity and determination that we need to show. Viktor Orbán is not representing NATO at these meetings. He is representing his own country. What is important is that all allies, also Hungary, agrees that Russia is the aggressor and Russia is responsible for the war. We are concerned that Prime Minister Orbán would choose to make this trip to Moscow, which will not advance the cause of peace. So American, European كلهم تمناتا لوخاتن نزق عزوزي بترير كم زخنا نو سلمتاينة تنساتهم تحسبوا زلوا نايكوينات أنفت سلزف شل اللوم مالتيو فشيلوا متكوينات تحسبون نايكوينات بدقبر وزلوا أفشيلوا ناي سلام أفتق سلز أوجه سلام ببالد مان واشنطن بدعمي زحفر زربان حماق مخانون إيرتران إثيوبيان سلام مسكبرة إيرتران إثيوبيان سوماليان كتحقوا فامس جمرة أب واشنطن كسؤال اليوم دليم أي سومنا يسالس دما حوس احترام كم يجرم نتنسلسين هجرات فحبتن كتولا مفتينهم ستيل وين أي حوينا له تبص عليه بكله لازم أي سلام قامقا نأمريكا فوبيا اللي وانا سلام زبالة يدلني أمريكا. And is counterproductive to promoting Ukraine's sovereignty, territorial integrity, and independence. All this criticism aside, though, I think Viktor Orbán has shown some real strong political character because it really takes some strong will to go for a. كالي تحنت فيديو كبا كمية بكالي كيس أقر كخلوه which is the video زيا رايوامو. You plan to buy. ذا فيديو زيا بزعبا زوم ناي فاشن صلولات زخونو سبات ويدما زخونا دك نستيو ناي بحق زقرن فيديو. Listen to this one. For our next story, let me ask you two questions. Do you own a luxury handbag and do you plan to buy one? Well, then here's some news for you. Recently, Italian prosecutors investigated the factories of Dior and Armani, and this is what they found: unsafe working conditions and illegal work. So, fashion fatwa, na Dior, na Giorgio Armani, na Louis Vuitton, Prada, whatever tom abate brands na borsatat, جزيخن شنع تبلا زلخنا حواتنا نزا زربازيا تسمعتنا صبوك هون خليو التكلت الشح
500 600 شح 300 $300 كفيل كنت جزء زلهم بورصة بخنديس كيسر حوسب $57 أبطليان حدا investigation نايت منقستي مصنعات بزقبرو ب57 زتسرح $57 زسرحوه بورصة ناي ديور $3,800 كم تشيت 57 قرش استجازي نخسرح كل تزوجوا وزاي $57 بغندي شاتو له $3,800 واو that's insane صلاله رايخه تبل تخل مالت انا اجي كغان ايدلني حدا حنتي مليونير زخونت وي ونا مليونير زخونه سبعي زلوا وي ون مليونات ابيا بانكا زلوا $3,800 بورصه ولا بخلت قرشي سرا بخلت شحن شمنت ميتن بخلت شحن شمنت ميتن تجزاتو صقم يبلين بس نورمال تايدا قد قبرت ገንዘብ ባንክ ተአኪብ ዘሎ እቲ ዝሕዝን ናይ ክንደይ ኣዋርሕ ሴቭስ ገበርካዮ ገንዘብ 2,800 ምስ ኮነልካ ቦርሳ ትገዝእ ተላኻ እዩ ወይ እውን ንመዓልቲ 8 ሰዓት ሰሪሕካ ክንደይ ትእቱ ለሰይ ኣነ ኣበይ ዓዲ ትነብር ብኩሉ ካልኩሌት ክገብረ ከቢድ ስለ ዝኾነ ኣቨሬጅ ዝብግን $100 ኣይቱኒ ንመዓልቲ ኣቨሬጅ ሰብ ማለት እዩ ኣብ ዓለም ዘይኮነስ ኣብ ኤውሮጳን ኣሜሪካን ኣቨሬጅ ሰብ ኣቨሬጅ ጆ ይብሉ አቨሬጅ ሰብ $100 አይቱኒ እዚ ቦርሳታት እዚ ድማ 500 600 ገልታት ዝሽየጥ እዩ እዚ ሓሰረ ናቱ ማለት እዩ ሃይ ኤንድ ናቱ ክሳብ 2800 ልዕልዩ ዝኸይድ እውን ከም ዘሎ ፍሉጥ እዩ ብ300 ብ400 ናይ 3 መዓልቲ ናይ 4 መዓልቲ ሰሪሕካ ትገብሮ ወይ ናይ 8 ሰሪሕካ ትእትዎ ገንዘብ ወይ እውን ኣብ ወርሒ ሰይፍ ክትገብሮ ትኽእል ገንዘብ ጌርካ ቦርሳ ገዚኻ ኣብቲ ቦርሳት ድማ 20 ቅርሺ ጥራይ ትኻልጥ ኸይት ኮይንካ እንደይ ማለት ናይ ብሓቂ እንዲዮም ነዚ ሰብ ተጻይቶም ለንዲዮም እኮ ነዚ ሕብረተሰብ ተጻይቶም ለዮም ትማለሲ ሓንቲ ቪድዮ ይር ነይረ ኣብዚ ቪድዮ ተብሲና ነቲ ቻነልና ከይተጽወና ፍሪህና እምበር ብዛዕባ ሜካፕ እንታይ ስኬሉ ሜካፕ ብተፈጥሮ እንታይም ገይሮም ነተን ደቂ ኣንስትዮ ነቲ ቆርበተን ከም ዘበላሽዎ ኩሉ ሜካፕ ነቲ ደቂ ኣንስትዮ እንታይም ትገብርወን ልክዕ ከምዚ ቡን ወልፊ ድሕዘካ እሞ ብዘይቲ ወልፊ ክትነብር ዘይትኽእል እቲ ቆርበት ናተን ነቲ ሜካፕ ከም ዝውለፍ ንዑ እንተዘይገይሩ እቲ ዘለወን ፅባቐ ክዕቅብዎ ከም ዘይክእላ እቲ ዝሕዝን ክፋሉኸ ሎሚ ተጥቀመላ ዘላ ሜካፕ ድሕሪ ዓመት ንሳ ከም ዘይተኣኽላ እቲ ቆርበታ ናወደቐ ከም ዝኸይድ እቲ ሜካፕ ዝግበረሉ ዘሎ ቆርበት ናተበላሸው ከም ዝኸይድ በታ ቀደም ትጥቀመላ ዝነበርካ ዓቐን ክትጥቀም ከም ዘይትኽእል ንሱ ከም ዘይፀብቐካ ገይሮም እዮም ሰሪሖሞ it's all fake completely fake ኣሚን ኣብዚ ቲክቶክ ኪድ ከምዚ ፋሽን ተቆፂሩ ሜካፕ እናገበረ ኣብቲ ገፀን ዝገብሮ ክትሪኦ ፀኒሕካሲ my goodness كمين يجي رسك ساعة كنت زبويا بنفسه كلا كيوعد أمين كم بويا أمن دخل لغي خلها ما يخبدك حق عايش جن انتهيو ميديا زيت تباقي يلي يمين وين نايب حق ما يحزن مالت حمينا يكلني تندكنسيو ترى دكنسيو كنت حمينا يتغلق تندري هذا لا فاشن دوغلو بهال كله صلوا بنشتين كاب كل عتن لو ما غاتي ميكاب ابي جيمر دلو كابدك I don't know كاب ناش قلعو يدي جمر دلو maybe I don't know عصرت حددي ولا عصرت قلت تبلا تغلقه ناش تقلعو ميكاب كم زغبراي زنقر imagine حنت سب حنت قلعه بفلايتهم ولد زلهم نايتهم تعادو نايتهم قالن بزز زقدسني كون مخياتو بعلم الله وكالا الله اتم حبشا كنتم ولدي انا ولاد سلازغونكم اتم ولدسي نتهم دقهم تحليلن دلهم كي مسلكم اب 12 عامات ميكاب تمهروان تلون وي ميكاب تغزلن تلون تبدلوني خم زلهم حليلنا يكونكم زلهم تبدلوني خم زلهم ስለዚ ዝኾነ ይኹም ሜካፕ I don't know ወዳት ትገብሩ ተለኹም ጽላለ ጥራይ ክብለ ዝኽእል it's just መግለጺ የብለይና ወዳት ሜካፕ ዝገዝእ ሰብ ተሎ I know አሎ ዲየለና ይፈለጥኒ ኻላይ ንዓታቶም ትገዝን ተለኻ ገስ ካለ ሌቨል እዩ መብዛሕትኡ ግዜ እዚ ናይ ሜካፕ ወላ ናብ ወዳትን ከሳገረ ዝኽእል ደቂ ኣንስትዮ ደቂ ተባዕትዮ ብጀካ ሓደ ናይ ግብረ ሰዶምን ናይ ገለመለን ባህሊ ዘለዎም ገለ ዘይኮይኑ ናብ ሜካፕ ገጹ ኣተኪራ እንዳ ሜካፕ ቦታ ኣብ ሱፐርማርኬት ደን ከም ዝርከቡና ይፈልጦኒ እንደይ ከም ዝሽየጡና ይፈልጦኒ ኣብቲ ቤት ክትገዛኸለ ባዕላይ ኸይዳት ገዝምራ ናብ ኸይዳ ይፈልጦኒ እቲ ቦታቲ ዳርጋ ኣይፈትዎን እየ كيف تغابو تحلف ندي غاب تحتي تقن ما تواون يوم زغبرو ግን ኣይፈትዎን እንታይ ማለት እዩ ጂ ሓፈሻ እቲ ሜካፕ ኢን ጀነራል ወን ሪስፔክቴብል ለይና ብልልያኒ ሪስፔክቴብል ለይን ታንክስ ጋድ ባልት ቤተይ ምዛሕ ይጥቀምን እያ ሓደ ትጥቀመሉ ተራ ነገራት እዩ ሶ እንታይ ማለት እዩ እዚ ሜካፕን ፋሽንን ዝበሃል ሓደ ዓቢ ስካም ስርቂ ሓሶት ምትላል እዩ ጽቡቕ ክዳን ኣይትከደን
أصبح بورصة تحزاي بالنياجن لا عم حاجة زي مخفال شو ما كل تشين شو ما أنت ميتن بورصة خفل سبسي عندي مالت فلوي ثيرابي زود قوين رئيس معنا هلي كاكت جزء absolutely okay زي بالكاك أنت لقاه كابزي الله أنت قاكبات قد زربا خص معكم نزي أسكن شيء اسمه But more importantly, they stumbled upon a crucial piece of information. Dior pays its suppliers $57 to make a bag. $57. That's around 5,000 Indian rupees for one bag. That's what it costs Dior. $57. Do you know how much they sell it for? Around $2,800. That's nearly 2.6 lakh Indian rupees, which is 50 times the cost of making. What explains this stupendous price markup? Are you paying for quality handbags or are you paying for the brand? The revelation has triggered a whole new debate about luxury handbags. Here's a report. Do you have a Dior bag on your wish list? Maybe the book tote or the classic Lady Dior. But here's something you should know before you buy it. Dior pays its suppliers $57 per handbag. كم زيانا قبر ريوان زياني انتن بورساتات كما يندحرقينكم ناوداتكو بفتسونا بحينا زاتي كونن دا حنجة منجي زولانه قلنا دا كنستيو بيلا جيرم حنقول انت قوصاصيرو من انديوم نزا بورسا زيا ازيا اسكاب زيا تطوابيلك حتى كمي ምናልባት እንደ ኮንስቲትዩሽን ከምዛ ዓይነት ፊድባክ በጽሕ ክንደ ይፈልጥ ከይከውን እቶም አወዳት ኣብዛ ቻነል ሰሙ ዘለዎም እስከ ፊድባክ ሃቡ ሓንቲ ጓል ነዚ ቦርሳ ሒዛታ ክትከይድ ተሪኻያሲ ብፍሉይ ትስሕበካ ዶ ማለሲ እቲ ቦርሳ ሒዛቶ ዘለና እታ ጓልሲ መልክዕ ይውስኸላ ዶ ወይ ግርማ ይውስኸላ ዶ ትብል ኣነ ከም ወዲ ኔቨር ኣብ ቦርሳ ናታ ኣብ ፅፍሪ ናታ ኣብ እግሪ ናታ ወይ እቲ ኣብ ፅፍሪ ናታ ጌራቶ ዘላ ኣስማልቶ ገለመለ I don't know ማለት ንዑድ ጥምቶ ዳት ህሉ ኾኑ እንዲዮም ኣነ ኣቡታት ጠሚታ ይፈልጥኒ እንታይ ክትገብሪ ኢኻ ጥምቶ ቦርሳናታ ላይክ ሲሪየስሊ ግን እንታይ እቲ ናይ ደቂ ኣንስትዮ ንመን ኢምፕረስን ክገብራ ንመን እየን ከገርማ ዝፍትና ንኻልኦት ደቂ ኣንስትዮ which are very difficult please ጓል ኣንስተይቲ ኩሉ እቲ ትገብሮ ንኻልእ ጓል ኣንስተይቲ ኮምፕሊመንት ንምርካብ እዩ ዝበሃል እምበር ደቂ ተባዕትዮ ዳ እንታይ ቦርሳኺ ፅፍርኺ ስለ ዘንዋሕኪ ወይ እውን ኣዝማልቶታትን ገለን ስለ ዝገበርኪ I don't think ዝበፅሐ ወዳት እንተ ተሓቲትክዮ መልሲ ክብኺ ይኩሉን እዮም ናይ ፅፍርኻ ዘንዋሕካዮ ፅፍሪ ንመንዋሕሲ እና ይዋጉ ኣነ $67 ይዋጉ $60 ንፅፍሪ መንዋሕሲ እንታይ ይውሓት እዩ መብዛሕትኡ ወዲ ተሓቲትካዮ ግን ፅፍሪ ዘየንዋሕት ጓል ክመርፅ ዝኽእል ስለምንታይ እቲ ፅፍሪ ሲ ፊያካይ ዝገብረካ ወይ ፅፍሪ ዘለዎ ሰብ ክሰርሕ ኣይክእልኒ ናቹራል ኣይኮነን ስለዚ እንታይ ማለት እዩ ኩሉ እቲ ንሪኦ ዘለና ብደቂ ተባዕትዮ ከማን ተቐባልነ ዘለዎ ይኮነ ስለዚ እቶም ነዚኣ ቦርሳ እዚ ናይ 2800 ሒዛ ትኸይሲ ብፍሉይ ኣድናቆት ኣለና ትብሉስ ከም ምናልባት ድሒረ ከይህልዋ ናብ ፋሽን ድሕሪ እንዲይቕሩብ ድሕሪ ኢለያ ብዙሕ ኣብ ፋሽን የለኹን ምናልባት እቶም ትፈልጡ እስከ ፊድባክ ኣቡና ንቐፅል ክንሪኦ ኢና ከምዚ ዓይነት ቦርሳ ዝሓዘት ብፍሉይ ኢምፕረስ ትገብረካ ድያ ሰባት ከመይ ኢሎም ይሰርሕዎ ደም ርሂፆም ብትዑት ደሞዝ ብክንደይ ሽግር ብዘይ ዓብ ወፃኢታት ብዘይ ፅቡቕ ደሞዝን ሕማቕ ናይ ስራሕ ኩነታትን ኮይኖም ዝሰርሕዎ እቲ ቦርሳታት ብኣሽሓት ዝሽየጥ ንመን እዩ ነቶም ሃብታማት መመሊሱ ዝህብትም ካምፓኒታት ኢና ንርኢ ዘለና እንተቲ ኣታዊታት ግን ኩሉ ግዜ ኣብቶም ሃይ ክላስ እዩ ዝተርፍ ኣብዚ ሓደ ፀሊም ቁሩብ ብርትዕ ዝበለት መልእኽቲ ሂቡ ነይሩ ክምለሳ የታ ናይ ፋሽን ክንሰምዓ ኣብዚኣ ግን ምናልባት እስከስምዕዎ ሰብ እዚ ዝህባ ዘሎ ምኽሪ So is it racist to intentionally do business with your ethnic group? Well, you got to know that in the Asian community, a dollar circulates up to 28 days before it is spent with outsiders. እንታይ ይብል ኣሎ ዛሕቶ እዚኣ ነፍሲ ወከፍ ነዚኣ ቪድዮ ሰማዕካ ከተስተማቕራ ፅቡቅ ጌርካ ክትርዳእ እንትኽኢልካ ብጣዕሚ ሓጋዚ ይክኸውን ሓደ ገንዘብ ዝኾነ ዓሌት ንውሰድ ሓበሻ ንውሰድ ወይ ኤርትራዊ ንውሰድ ኤርትራውያን እታ ገንዘብ ናትካ ክንደይ ግዜ ኣብቲ ሕብረተሰብና ኤርትራ ኮለል ትብል እታ ገንዘብ ናትካ ኣብ ኤስያውያን ይብለኩም ኣሎ እታ ገንዘብ ሓደ ኤስያዊ ደሞዝ ምስ ወሰደ እቲ ገንዘብ ናቱ እዚኣ ስማና with outsiders. Jewish community circulates up to 28 days. And in the Asian community, a dollar circulates up to 28 days before it is spent with outsiders. Jewish community, it circulates 19 days. In the white community, 17 days. But in the black community, guess what? Only 6 hours. Did you know? Wow. Time had you a day. It's $100 ወይ ወንት ገንዘብ ደሞዝ ናይ ሰብ ኣብ ኤስያውያን ክመፅእ ከሎ እቲ ገንዘብ ከባቢ 28 መዓልቲ ካብ ኤስያውያን እንታይ ማለት እዩ ደሞዝ ምስ ወሰዱ
مبزحت جزء جزء خراي كابيسيا وتخاريهم كله مطبخ جزء كله أبناء إسيويان دكان خدو ريستورانت خدو خلوا أبناء إسيويان دكان خدو كالك كران كدولي خلوا أبناء إسيويان كران خدو قال ملأ تزي أب مبزحت ناتهم سوسايتي سلزخونة عسران شو منتن تجنزب عسران شو منتن معلتات أب تزبم أب تعبر تسبم يزور تجنزب أب تعادو أب جوش أب يهود تخيتك عسرت شو حتى معلتي يقبر تجنزب أب أيهوداويان تراي تكالناتهم ديو تبغاناتهم ديو دكتورناتهم ديو جيلناتهم أبونا تزاور كل ريستورانتناتهم ديو أبونا زورت تجنزبناتهم تدمزنات كان أبتي نايكالوت تقعد خنا زوري عسر شو حتى معلتي يقبر بلالو أب تعادو اسكت سرانكل تكيكم circulates up to 28 days before it is spent with outsiders. Jewish community, it circulates 19 days. أيهوداويان عسرت In تشعت the معلتي white community, 17 days, but in the black community, guess what? Only 6. أب تعادو ترى تعادو دما نورمال تعادو مالتي أب أمريكا مالتي كسب عسرت شو حتى معلتي أب أيهود عسرت تشعت معلتي أب سلم تخا هني كنيس كيلو كني معلتات هيكون شدش ساعات يتصنع مزاناي Oh my goodness. Okay, زياد بلازلون يرتران يتوكلنا. Confident خينة أمامي نزار بيازيا. زياد بلازلون يرتران يتوكل أيقونت. إرتراوي دموزا شدش معلتي يطفو إلى أمنتي باللينان. كممكن ينكم تطلقهم. I am really sad. كممكن ينكم تطلقهم لا بحكي حزن مالتي. مخنياتو. إزي نتوم سلمتي أب عدد دخلنا توريدوهم زلا بأمريكا. إزي أكايدان إزي تحساسبان إزي كنتاتني. مبزحت جزء نحنا نير تربيان تجمعاتنا ويون جينا كنا معبلو تجمع كايبلوني زي معبلة زلوا كفال حبرة سبنا دقفتي كنا أفتكالاتنا حبرة سبنا بزوحين بس أنا قبرنا of course بارك خيد كل حبشة أنا حبشة بارك خيدي دفعت بزوح جزء لكن اعتبارات كم مبزحت جزء أب نتي نبزحت سبعة كومريت أنا هجي صوب زبالة مكروس لزلنا بأوروبا أبز أنا زنبرو السويس وحدات بارات يزلوا ويندشايتات يزلوا نسد ما بحر عينة سبات يوم عاوز خدو كل سبك خيد هيكلني أبو ስለዚህ ቁርብ ፀገማት ኣሎ ወይ ድኳናት ኣሎ ድኳናቱን ተመሳሳሊ ንብረት ጥራይ ዝኽእል ንኣሽቱ ድኳናት እምበር ዓበይቲ ሱፐርማርኬታት ነቲ ህዝቢ ከዓ ውሕዳት ኢና ከዓ ንሕና ኣብ ዕዳጋ ንዕውት ሰባት ኣይኮናን ኣዝዩ ፀቢብ ሕብረተሰብ እዩ ፋሕፋሕ ዝበለ እዩ ስለዚ እቲ ሕብረተሰብና ካብኡ ናብኡ ግን ገለ ክፋል ገንዘብና ናብ ሃበገር ናብ ህዝብና ስለ ንሕውል ካብ ካልኦት ካብ ፀለምታ ፀቢቕና ንሓይሽ ወይ እውን ካብ ፀለምቲ ኣሜሪካውያን ፀቢቕና ንሓይሽ ትምክሕቲ ይኮነን እዚ ህይወት ናትና ከምኡ ዘፍቅድ ኣለና ኤርትራ ገንዘብ ክንሕውል ኣለና ኣሕዋትና ክንኣልክል ክንክእል ኣለና ስድራና ክንገብር ክንክእል ኣለና ካብዚ ንላዕሊ ድማ ምስ ኤርትራ ዘሎ ኮኔክሽን ናብ ኤርትራ ገንዘብ ክንሰቲ ጀሚርና ብፍላይ እዚ ሃገርና ትኸዶ ዘላ ፅቡቅ ኮይኑ ሰብ ኣብ ኤርትራ ገዛ ክሰርሕ ኣብ ኤርትራ በትካል ክኸፍት ኣብ ኤርትራ ፋብሪካ ክሰርሕ ኣብ ኤርትራ ገለ ኣብ ዝብለሉ ገንዘብና ዝበዝሕ ክፋሉ ናበይ ክኸይድ እዩ ናብ ኤርትራ ክኸይድ እዩ which is absolutely fantastic እቲ ሕብረተሰብ ኣብ ምጥዋር ብሓፈሻ ግን ፀለምቲ እዚ ትሪእዎ ዘለኹም ቦርሳታት ፃዕዱ ኣይገፅዎን እዮም ኣይብለክን እየን ፀለምቲ ግን ልዕሊ ዓቕሞም ዘይኮኖም ክነሶን ደቂ ኣንስትዮ ናይ ፀለምቲ ሂማን ሄር ተባሂሉ ፀጉሪ ጥራይ ኣማኢት ይኽፈለሉ ደሃንላ ሓደ ዓይነት ዘይኮነካ ክልተ ሰለስተ ዓይነት ክኸውን ኣለዎ እቲ ፀጉሪ ዝበሃል ቦርሳታት ኣሎ ክዳን ኣሎ ሜካፕ ኣሎ ስለዚ ሓንቲ ጓል ኣብዚ ምዕቡል ዓለም ብፍላይ ናይ ፀለምቲ ኣይዶኖ ናይ ሓበሻ እውን ሙሉእ ኣትዩ እንተሎ ባካ ትካልያ ክትብላ ትኽእል ማሲ ደሞዛሲ ከኣህላይ ክልኒ እቲ ላይፍ ስታይል ዳዕሪ ራእይዎን ዘን ደቂ ኣንስትዮ ኣብ ከተማ ክትሪአን ከለኻ መን ሃብታም መን ድኻ ክትፈልው ናይ ትኽእልኒ ኢኻ ኩላተን ተመሳሳሊ ፅቡቅ ክዳን ዓብዪ ሜክኣፕ ገለ መለ ገይረን ኣለዎ እንታይ ማለት እዩ ጠለባት ናተን ናይ ኩላተን ማዕረ እዩ እዚ ድማ ኣብቲ ሪሌሽንሽፕ እውን ይረአ ኣሎ ሎሚ ኣብቲ ሪሌሽንሽፕ ወይ ከዓ ዝምድናታት ደቂ ኣንስትዮ ገንዘብ ጥራይ ይሃልዎ እምበር ዋላ ህበይ ይኹን ዝብላ መልየን እየን ኣብ ሶሻል ሚድያ ቪድዮ ክፍት ክትብል ከለኻ ይመፀካ ገንዘብ ዘለዎ ጥራይ ይኹን ስለምንታይ ድሌታትን ሰማይ ስለ ዝደየበ تزغصو تميكاب ناتن رايو نشتي سي تسخرش غليم زبلو ناي بحق مزمزتيم توم دق انستيو زشطولن تكالات كم اتوم مزماز تكال دلو اي مثلنا بعلماني بحفشا ناي بحق ناي سركن ناي متلالن زخوني انا دما انت يزبل ገንዘብካ سيف ግበሮ ኢንቨስት ግበሮ ንዑንተ ዘይ ጌርካ ኩሉ ግዜ ኣብ ኣደዳ ድኽነትን ድሕረትን ክትነብር ኢኻ ገንዘብካ ኢንቨስት ግበሮ ቅድሚ 6-7 ዓመት ትምህርቲ ዝጀመርኩም ምሳይ ስቶክ ማርኬት ተማሂርኩም ኢንቨስት ዝገበርኩም ስቶክ ማርኬት ናትኩም ለንቀነ ካብ ነዊሕ እዋን ከመይ ኢሉ ኣሎ ክንደይ ወሲኹ ንሪኢኹም ኣለኹም أنا am very confident نبعليكم سلز قبر كم تازم راكم سلز قبر جزيهم كيتشطوا عقل غيركم تصبي بلكم أبز حجوا عندما ستوك ماركت بومي قبر سلز ولا على خير له كريبتو سماي ده يبني وريد اللوجن كتيبي كم بحدش سلزي بلان غيركم إنفسنا قبركم عقل غيركم تتصبيهم نسيتو سيت كم تعالكم زغل كاب هبتان ممثال هبتان كتكون مسعر تزحشة
መንገድን ዕላማን ይናበልኩ ብዝምራነ ከም ወትሩ ድማ ንዑ ክትክተሉ ብነፍስ ወከፍና ድማ ኣድላይ ስለ ዝኾነ ክነግረኩምን ክምረኩም ዝመርጽ ላይ ግበሩ ሰፖርት ግበሩ ናትኩም ሪቶ ግደፉ ከም ወትሩ ምዝያ ገዳሲት لبواخ قد فكم يبكاله يرخبا أب هيوتنا سربة تخاولو تخنجبر ندلدو مبار ندلن تخينا لزن سلسة تنكتل مجمريا يوحد بزاح جنزب كاب بانك بنات عن البانك زقلقل زلو نعاخان خقلقل أب ستوك ماركت إنفستق برو ويا كريبتو إنفستق برو الزقن فليت كان على اللي خان بوحس من قد تخد قبرن تخيلكا اتزبالة أيو وصر غلطة تعرس راح كانت مرتخان عكند تيفن يوتيوبن كالن جزيخا تباخن نعاخا خطق مركز النصباح من قد عودت هنا كازغل كلتات نختم عبل مصحف من بعد ديو كورسات موساد ديو اب انترنت ريسيرش بباردو زي خاطه تعملوا تاسال سيت دما لو من عاخا صباح دما ندق خا كون زغل بيزنس دي جزا اب افريكا كجزء وطني هلخا نزي من قد زك حجزنا زغل استفلاليه كورسات لنا اعطيكم ريكم حبريتا وسدوا برقست ما تطعمكم يخل